ኣስመራ ካብ ዝመደበሩ ስቱድዮ ኤሪ ቲቪ ምዉቕ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወና፣ ንሎሚ 14 ሚያዝያ ዝተዳለወ ዕለታዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣብ ዞባ ማእከል ንመሰላት ቆልዑ ዝምልከት ሰሚናር ተኻይዱ። ኣብ ከተማ ከረን ኣብ ንጥፈታት ወሃብቲ ኣገልግሎት ትካላት ተዘትዩ። ኣብ ሓልሓል ጽጉማት ወገናት ብዓይነት ተጣይሶም። ፕሬዚደንት ትራምፕ ኣብ ልዕሊ ዕላማታት መንግስቲ ሶርያ ዝተኻየደ መጥቃዕቲ ሚሳይል ዕዉት ምንባሩ ገሊጹ። መንግስቲ ግብጺ ኣጽኒዕዎ ንዘሎ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። መንግስቲ ኮንጎ ንዝተመዛበሉ ዜጋታቱ ንምርዳእ ብዝብል ዕላማ ካብ ዝተወደበ ዋዕላ በኺሩ። ኣብ ዞባ ማእከል ካብ 13 ንኡስ ዞባታት ዝመጻ ኮሚቴታት ዝተሳተፍኦ ኣብ መሰላት ቆልዑን ተራኮም ኣብ ምድንፍዖምን ዘተኮረ ሰሚናር ብ12ን 13ን ሚያዝያ ተኻይዱ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ሓላፊ ማሕበራዊ ድሕነት ኣቶ ዘርእዝጊ ዮሃንስ ኣብ ዝሃቦ መግለጺ፣ ኣብ ኤርትራ ነቲ ኣብ 1994 ዝፈረመትሉ ውዕል ኣህጉራዊ መሰላት ቆልዑ መትከላቱ ንምትግባርን ህጻናት ኤርትራ መሰላቶም ተሓልዩ ንኽዓብዩን ኩሉ መዳያዊ ጻዕሪ ክትገብር ምጽንሓን ዝምስገን ገስጋስ ከም ዘመዝገበትን ብምጥቃስ፣ ብዝሓየለ መልክዑ ትሰርሓሉ ከም ዘላ ኣብሪሁም። ኣብ መወዳእታ ኣብቲ ሰሚናር ዝተሳተፋ ኮሚቴታት ነቲ ሓበሬታ ኣብ ነንኡስ ዞብአን ንዝርከብ ህዝቢ ከመሓላልፋን ንቕሓት ሕብረተሰብ ንምብራኽ ብውህደት ክሰርሓን መዘኻኸሪ ቀሪቡ። ኣብ ከተማ ከረን ንኣባላት ማሕበር ወሃብቲ ኣገልግሎት ኣብ ምዕባል ዕለታዊ ስርሖም ዝሕግዝ ሰሚናር ተኻይዱ። ኣብቲ ብ13 ሚያዝያ ኣብ ከተማ ከረን ዝተኻየደ ሰሚናር ንመሻርክቲ ኣካላትን ወሃብቲ ኣገልግሎት ትካላትን ብምኽርካብ ዘጋጥሞም ብድሆታት ብሓባር ንምፍታሕ ዝዓለመ እዩ ነይሩ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም ኣብ ዘስምዖ ቃል፣ ዓማዊል ብቑዕ፣ ስሉጥን ሕጋውን ኣገልግሎት ንክረኽቡ ጽፉፍ ምሕደራን ምቁጽጻር መሰረታዊ ምዃኑ፣ ኣብ ሜላ ኣቀባብላን እንግዶትን ድማ ቀሊል ከም ዘይኮነ ኣብሪሁም። ኣብ ጨንፈር ሚኒስትሪ ቱሪዝም ዞባ ዓንሰባ ሓላፊ መጽናዕትን ምክትታል ጸጋታትን ኣቶ ፍስሃ ሃብተ ብወገኑ፣ ንጽሬት ትካላትን ሰራሕተኛታትን ዝምልከት ቀጻሊ ምክትታልን ምቁጽጻርን ከም ዝግበር ጠቒሱ፣ ትካላት ዓማዊለን ብግቡእ ከገልግላ፣ ከምኡውን ዝህቦ ኣገልግሎትን ዝርዝር ዋጋታትን ዝሕብር ጽሑፍ ክጥቅዓን ጸዊዑ። ኣብ ዞባ ዓንሰባ ኣብ ማሕበር ዝተጠርነፋ 630 ወሃብቲ ኣገልግሎት ትካላት ኣለዋ። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሓልሓል ንጽጉማት ወገናት ካሮሳታት ብምዕዳል ኣጣይሱ። ሓላፊ እቲ ቤት ጽሕፈት ኣቶ ዘርኣይ ኣርዓዶም ነቲ ሓገዝ ኣመልኪቱ ኣብ ዝሃቦ መብርሂ፣ እቲ መደብ መነባብሮ ኣለይቲ ስንኩላን፣ ስድራ ስውኣት ስንኩላን፣ ኣለይቲ ዘኽታማትን በታኻት ስድራ ቤታትን ንምምሕያሽ ዝዓለመ ምዃኑ ሓቢሩ። እተን ኣብ ምምሕዳራት ከባቢ ሓልሓል፣ ማይ ኣዋልድ፣ መለብሶ፣ ቀርጸትን ረሄን ንዝነብሩ 16 ተጠቀምቲ ዝተዓደላ ካሮሳታት ብጠቕላላ ዋጋ 240,000 ናቕፋ ምዃነን ተፈሊጡ። ሓገዝ ዝተገብረሎም ነበርቲ ኣብ ዝሃብዎ ርእይቶ፣ ረኺቦሞ ዘለዉ ዕድል ምንጪ ስራሕን እቶትን ዘውሕሰሎም ስለ ዝኾነ፣ ብትግሃት ሰሪሖም ናብርኦም ከመሓይሹ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ሓልሓል 182 ደቂ ኣንስትዮ ዝርከብኦም ልዕሊ 540 ስንኩላን ከም ዘለዉ ዝሕብር ሰነዳት ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን፣ ካብ 2007 ብዝተዋህቦም ወለድ ዘይብሉ ልቓሕ፣ መብዛሕትኦም ኣብ ንኡስ ሸቐጥ ተዋፊሮም ዕድኦም ኣብ ግዜኡ ክመልሱ ከም ዝበቕዑ የመልክት። ኣብ ከተማታት ኣምስተልፌንን ኣውትሁርን ሆላንድ ዝነብሩ ኤርትራውያን ከም መቐጸልታ ናይቲ ስድራ ስውኣት ንምድጋፍ ከተግብሮ ዝጸንሑ ፕሮጀክትታት 5,760 ዩሮ ልኢኾም። ብመሰረት ካብቲ ቦታ ዝበጽሓና ሓበሬታ፣ እቶም ዜጋታት ቅድሚ ሕጂ ምስ ሚኒስትሪ ትምህርቲ ብምትሕብባር ንመባእታ ቤት ትምህርቲ ድባርዋ ብ195,000 ናቕፋ ፕሮጀክት ጽሩይ ዝስተ ማይ ኣዋዲዶም ነይሮም። ዜናታት ውሽጢ ሃገር ኣብ ዝተዛዚሙሉ ኣሎ። ክቡራት ተዓዘብትና፣ ቀጺሉ ንዝቐርብ ኣህጉራዊ ዜናታት ምክትታል ክትቅጽሉ ደጊምና ብኽብሪ ንዕድም። ፕረዚደንት ትራምፕ ኣብ ልዕሊ ዕላማታት መንግስቲ ሶርያ ዝተኻየደ መጥቃዕቲ ሚሳይል ዕዉት ምንባሩ ገሊጹ። ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ሳምሶም ሃይለ ከቕርቦ እዩ። ኣሜሪካ፣ ብሪጣንያን ፈረንሳን ኣብ ሎሚ 14 ሚያዝያ ኣብ ዘውግሐ ለይቲ ኣብ ከተማታት ደማስቆን ሕሙስን ዝርከብ ምስ ቀመማዊ ጋዝ ምትእስሳር ከም ዘለዎ ንዝጠርጠርኦ ወተሃደራዊ መዓርፎ ነፈርትን ኣብያተ ፈተነን ዘጠቓልል ዕላማታት ከም ዝወቕዓ ሓቢረን። ሃገራት ምዕራብ ኣብዚ ሓድሽ መጥቃዕቲ ልዕሊ 100 ሚሳይላት ከም ዝተኮሳ ዝጠቐሱ ጸብጻባት፣ ዕጽፊ ናይቲ ዝሓለፈ ዓመት ብተመሳሳሊ ክሲ ኣብ ልዕሊ ዕላማታት መንግስቲ ሶርያ ዝተኮስኦ ኣስታት 60 ሚሳይላት ምዃኑ ኣፍሊጦም። መንግስቲ ሶርያ እቲ መጥቃዕቲ ንኣህጉራዊ ሕጋጋት ዝጥሕስ ምዃኑ ብምሕባር ኮኒንዎ ኣሎ። እዚ ከምዚ ኢሉ እንከሎ፣ ሓይሊ ኣየር ሶርያ 13 ካብቲ ሚሳይላት ከም ዘበርዓነ ክገልጽ እንከሎ፣ ቤት ጽሕፈት ምክልኻል ኣሜሪካ ግን ብምሉኡ ዝተተኮሰ ሚሳይላት ዕላምኡ ከም ዝወቕዐ ገሊጹ ኣሎ። My fellow Americans, a short time ago, I ordered the United States Armed Forces to launch precision strikes on targets associated with the chemical weapons capabilities. ኪዳን ሰሜን ኣትላንቲክ ኔቶን ኣውስትራልያን ነቲ ስጉምቲ ዘለዎም ደገፍ ክገልጹ እንከለዉ፣ ሩስያን ኢራንን ግን ብትሪ ተቓዊመንኦ ኣለዋ። እዚ ወተሃደራዊ ስጉምቲ ኣብ ሶርያ ከቢድ ሰብኣዊ፣ ንዋታውን ጸጥታውን ክሳራታት ከስዕብ ከም ዝኽእል ሩስያ ኣብ ዘውጽኦቶ መግለጺ ኣጠንቂቓ ኣላ። ኣብ ልዕሊ ሶርያ ዝቐረበ ክሲ መጥቃዕቲ ጋዝ ንኻልእ ኣጀንዳ ዝተሰንዐ ምዃኑ መርትዖ ከም ዘለዋ እያ ሩስያ እትሕብር። ኣብ ሶርያ ሻውዓይ ዓመቱ ኣቑጺሩ ብዘሎ ወተሃደራዊ ቅልውላው ልዕሊ 400,000 ሰባት ከም እተቐትሉን ደሃዮም ከም ዝጠፍአን ዘመልክቱ ጸብጻባት፣ ሃገራት ምዕራብ ዘካይድኦ ዘለዋ መጥቃዕቲ ነቲ ሰብኣዊ ቅልውላው መሊሱ ከዕርጎ ከም ዝኽእል ይእምቱ። መንግስቲ ግብጺ ካብ ወርሒ ሚያዝያ ናይ 2017 ኣጽኒዕዎ ንዝጸንሐ ናይ ህጹጽ እዋን ሓደጋ ድንጋገ ብሰለስተ ወርሒ ከም ዘናውሖ ኣፍሊጡ። እቲ መንግስቲ ብ14 ሚያዝያ ኣብ ዘውጽኦ መግለጺ፣ ነቲ ናይ ምንዋሕ ስጉምቲ ዝወሰደሉ ምኽንያት ኣሃዱታት ጸጥታ እታ ሃገር ሽበራውያን ሓይልታት ፈጢሮምዎ ንዘለዉ ስግኣት ንምግታእ፣ ምወላ ሽበራውያን ንምቑጻይን ኣድላይ ስጉምቲ ብምውሳድ ጸጥታ ሃገር ከውሕሱ ባይታ ንምጥጣሕ ምዃኑ ገሊጹ። መንግስቲ ግብጺ ቅድሚ ዓመት ኣብ ከተማታት ኣሌክሳንድርያን ጣንጣን ኣብ ዝርከብ ኣብያተ ክርስትያን ድሕሪ ዝተፈጸመን ህይወት ዓሰርተታት በርጌስ ዜጋታት ዝቐዘፈን ሽበራዊ መጥቃዕቲ'ዩ ነቲ ናይ ህጹጽ እዋን ድንጋገ ኣዊጁ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ኣንጻር ሽበራውያን ዝካየድ ዘሎ መጥቃዕትታት፣ ሰራዊት ግብጺ ኣብ ዝሓለፈ ሳልስቲ ኣብ ዞባ ሲናይ ብዘካየዶ መጥቃዕቲ፣ 27 ካብቶም ዕጡቓት ከም እተቐትሉን ልዕሊ 100 ከም እተማረኹን ሚኒስትሪ ምክልኻል ግብጺ ብ14 ሚያዝያ ሓቢሩ። ፕረዚደንት ዓብዱልፈታሕ ኣልሲሲ ኣብ ዝሓለፈ ወርሒ ለካቲት ኣብ ዝሃቦ መግለጺ፣ ኣብ ዞባ ሲናይ ዝንቀሳቐስ ጨንፈር ሽበራዊ ጉጅለ ዳዕሽ ኣብ ውሽጢ ሰለስተ ኣዋርሕ ክድምሰስ ትእዛዝ ከም ዘመሓላለፈ ይዝከር። ብቐንዱ ኣብ ዞባ ሲናይ ዝንቀሳቐስ ጨንፈር ዳዕሽ ንኣሃዱታት ጸጥታ፣ በርጌስ ዜጋታት፣ ትካላት ማሕበራዊ ኣገልግሎት፣ ሃይማኖታዊ ማእከላትን ካልእን ዕላማ ብምግባር ብዘካየዶ ሽበራዊ መጥቃዕትታት፣ ጸጥታ ግብጺ ብሓፈሻ፣ ዞባ ሲናይ ድማ ብፍላይ ብኣሉታ ተጸልዩ ከም ዘሎ ይግለጽ። መንግስቲ ዲሞክራሲያዊት ሪፖብሊክ ኮንጎ ብሰንኪ ግጭት ንዝተመዛበሉ ዜጋታቱ ንምርዳእ ብዝብል ዕላማ ብ13 ሚያዝያ ኣብ ጀኔቫ ካብ ዝተወደበ ዋዕላ ለገስቲ ሃገራት ከም ዝቦኸረ ተገሊጹ። እቲ ዋዕላ ብጉልባብ ሰብኣዊ ቅልውላው ምስሊ ሃገሩ ካብ ምድዋን ሓሊፉ ዘምጽኦ ፋይዳ ከም ዘየለ ብምጥቃስ እዩ እቲ መንግስቲ ካብቲ ዋዕላ ከም ዘይሳተፍ ዝቃላሕ ዘሎ። መንግስቲ ዲሞክራሲያዊት ሪፖብሊክ ኮንጎ ኣብ ሃገሩ ማሕበራዊ ጸገማት እኳ እንተሎ፣ ከምቲ ሕቡራት ሃገራት ዝጠቕሶ ዝተጋነነ ሰብኣዊ ቅልውላው ግን ከም ዘየለ እዩ ዝሕብር። እዚ ብምኽንያት ጸጥታውን ሰብኣውን ቅልውላው ዝወጽእ ዘሎ መግለጺታት፣ ኣብ ኮንጎ ክካየድ ንዝኽእል ቁጠባዊ ወፍርታት ብኣሉታ ጸልይዎ ከም ዘሎ እዩ እቲ መንግስቲ ዝገልጽ። ሕቡራት ሃገራት ብሰንኪ እቲ ኣብታ ሃገር ዘሎ ጸጥታዊ ዘይምርግጋእ፣ ህጹጽ ሓገዝ ዘድልዮም ብውሕዱ 13 ሚልዮን ከም ዘለዉ እዩ ዝጠቅስ። ፍልስጤማውያን ኣንጻር ፖሊሲታት እስራኤል ዝጀመርዎ ሰላማዊ ሰልፍታት ብ13 ሚያዝያ ኣብ ዝቐጸልሉ፣ ሓይልታት ጸጥታ እስራኤል ብዘካየዶ መጥቃዕቲ ልዕሊ 700 ሰባት ከም ዝቖሰሉ ተቓሊሑ። ኣብዚ ንሳልሳይ ሰሙኑ ዝቕጽል ዘሎ ሰላማዊ ሰልፍን ንዕኡ ንምዕጋት ዝካየድ ዘሎ መጥቃዕትታት እስራኤልን ብጠቕላላ ልዕሊ 30 ፍልስጤማውያን ክቕተሉ እንከለዉ፣ ኣስታት 2200 ከም ዝቖሰሉ ጸብጻባት ሓቢሮም። በዚ ሓድሽ ፍጻሜታት እዚ፣ ጸጥታዊ ዘይምርግጋእ ወሽመጥ ቃዛን ምዕራባዊ ገማግምን ናብ ዝኸፍአ ኣንፈት የምርሕ ከም ዘሎ እዮም ምስቲ ከባቢ ቅርበት ዘለዎም ወገናት ዝሕብሩ። እስራኤል ኣብ 2014 ኣብ ወሽመጥ ቃዛን ምዕራባዊ ገማግምን ብዘካየደቶ ንኣስታት ሓደ ወርሒ ዝቐጸለ መጥቃዕትታት፣ ህይወት ልዕሊ 2000 ፍልስጤማውያን ከም ዝጠፍአ ይዝከር። እታ ሃገር ብዘይካቲ ተካይዶ ዘላ ተደጋጋሚ መጥቃዕትታት ናብ ወሽመጥ ቃዛ ንዘእቱ ቀንዲ መስመራት ብምዕጻዋ ነበርቲ ናይቲ ወሽመጥ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ይግለጽ። ኣህጉራዊ ውድብ ማሪታይም መጠን ዝትፋእ በከልቲ ጋዛት ንምጉዳል ብ13 ሚያዝያ ከም ዝወሰነ ተሓቢሩ። ብመሰረት እቲ ንነዊሕ ዓመታት ድሕሪ ዝተኻየደ ሰፊሕን ዓሚቕን ክትዕ ዝሓለፈ ውሳነ፣ ኣባል ሃገራት ኣብ ዘካየድኦ ጉዕዞ መስመራት ባሕሪ ንዝትፋእ በከልቲ ጋዛት ክሳብ 2050 ካብቲ ኣብ 2008 ዝነበሮ ብ50 ሚእታዊት ከጉድልኦ ከም እተሰማምዓ ተገሊጹ። ኣባል ሃገራትን ኣህጉራውያን ትካላት መጓዓዝያ ባሕርን ኣብቲ ኣብዚ ሰሙን እዚ ኣብ ከተማ ለንደን ብሪጣንያ ዘካየድኦ ዋዕላ፣ መጠን ዝትፋእ በከልቲ ጋዛት ኣብቲ ጽላት ካብ 70 ክሳብ 100 ሚእታዊት ክጎድል ኣብ ዝብል ስምምዕ ክበጽሓ ጻውዒት ኣቕሪበን እኳ እንተነበራ፣ ኣሜሪካ፣ ፓናማን ስዑድያን ብምቅዋመን ግን እቲ መጠን 50 ሚእታዊት ክኸውን ከም ዝኸኣለ ተሓቢሩ። እዚ ዝተበጽሐ ስምምዕ ኣብ ምጉዳል ናይቲ ኣብ ዓለማዊ ክሊማ ልዑል ጽልዋ ዘለዎን እናዛየደ ዝኸይድ ዘሎን ዓለማዊ ሙቐት ልዑል ኣገዳስነት ከም ዘለዎ እዮም ክኢላታት እቲ ዓውዲ ዝሕብሩ። ኣህጉራውያን ውድባት መጓዓዝያ ባሕርን ኣየርን ኣብቲ ኣብ 2015 ኣብ ከተማ ፓሪስ ዝተበጽሐ መጠን ሙቐት ዓለም ንምጉዳል ስጉምቲ ክውሰድ ዝጽውዕ ኣህጉራዊ ክሊማዊ ስምምዕ ክታመን ኣንቢረን እየን። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ መትከል ኢዮብ ምስ ክለቡ ተረንጋኑ ብምዃን ኣብ ኢንዶኔዥያ ኣብ ዝካየድ ዘሎ ናይ 2.2 ደረጃ መዐቀኒ ዘለዎ ቱር ሎምቦክ ማንዳሊካ ብምስታፍ ናይ መድረኽ ዓወት ኣመዝጊቡ። መትከል ትማሊ ንዝፈለመ ናይ ቀዳማይ መድረኽ ውድድር እዩ ተዓዊትሉ። ነቲ ናይ 84.4 ኪሎ ሜተር ውድድር ድማ ብ1 ሰዓት 52 ደቂቕን 24 ካልኢትን ዛዚምዎ። በዚ መሰረት መትከል ብሓፈሻዊ ግዜ መራሒ፣ ብነጥቢ ካልኣይ ተርታ ክሕዝ እንከሎ፣ ክለቡ ተረንጋኑ ድማ ነዚ ውድድር እዚ ትቕልሶ ኣላ። ክቡራት ተዓዘብቲ፣ ካልኣይ መድረኽ ናይዚ ውድድር እዚ ሎሚ ተኻይዱ ነይሩ። መትከል ኢዮብ ድማ ኣብዚ መድረኽ እዚ 12 ደቂቕን 33 ካልኢትን ድሒሩ ኣብ መበል 20 ተርታ ስለ ዝተሰርዐ ሒዝዎ ዝጸንሐ መሪሕነት ተመንጢሉ። ብሓፈሻዊ ግዜ ድማ ኣብ መበል 13 ደረጃ ተሰሪዑ ኣሎ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ባይክ ኤድ ሜሮን ተሾመ ምስ ክለቡ ብምዃን ኣብ ዙር ሞሮኮ ይሳተፍ ኣሎ። ኣብዚ ናይ ሎሚ ናይ ሳልሳይ መድረኽ ውድድር ናይ ዙር ሞሮኮ፣ ኤርትራዊ ተቐዳዳማይ ክለብ ባይክ ኤድ ሜሮን ተሾመ ምስ ዓባይ ጉጅለ ክሳብ ቅጽበታዊ ውድድር በጺሑ እዩ። ኣብቲ ዝተኻየደ ቅጽበታዊ ውድድር ድማ መበል 12 ተርታ ሒዙ። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።